እምበኣር ከመይ ትቕንዩ ተኸታተልቲ ናይዚ መደብ፣ ማለት ኬብሮን ፒክቸርስ። ንሎምዓንቲ እምበኣር መባእታዊ ኣጠቓቕማ ዳቪንቺ ሪዞልቭ ከርእየኩም እየ ማለት እዩ። ኦኬ፣ እምበኣር ራን ገብሮ ኣለኹ ማለት እዩ ንዳቪንቺ ሪዞልቭ ማለት እዩ። እዚ ነቶም ኦረዲ ኢንስቶል ዝገበርኩሞ ሰባት እዩ ማለት እዩ። ነቶም ምናልባት እዚ ሶፍትዌር ዳውንሎድ ክትገብሩ ንትደልዩ ሰባት ግን ከምዚ ትርእይዎ ዘለኹም ቤዚክ ኣብዚኣ ዳውንሎድ ንገብር ወይ ኣብ ጎግል ንኸይድ፣ ዳቪንቺ ሪዞልቭ ኢልና ኢንተር ንብላ። ካብኡ እዛ ካልኣይቲ ዘላ፣ እዛ ንሪኣ ዘለና፣ እዛ ቀዳመይቲ ዘይኮነት፣ እዛ ካልኣይቲ፣ ነዚኣ እንድሕር ጸቒጥናያ ናብቲ ቀንዲ ኦፊሻል ዌብሳይት ናይቲ ካምፓኒ ክተምፀና እያ ማለት እዩ። ሕጂ ክልተ ኣለዋና ከምዚ ትሪእዎን ዘለኹም፣ ሓደ ዳቪንቺ ሪዞልቭ ዝብል ፍሪ ዳውንሎድ ናው ዝብል ኣሎ። እዚ ነቶም ኣቐዲመ ኣብ ዝሓለፈ ቪድዮ ከም ዝሓበርኩ ነቶም ዓቕሚ ዘይብልና ወይ ቀዲምና ክንመሃር እሞ ብድሕሪኡ ክንገዝኦ ንዝብሉ ሰባት እዩ። እዚ ግን ነቶም ቁሩብ ኣፍልጦ ዘለዎም ሰባት ግን ክገዝእዎ ይከኣል እዩ። Which is ትሪእዎ ዘለኹም ናይ ኒውዚላንድ ወይ ናይ ክስታይ ማለት እዩ፣ ናይ ኣውስትራሊያ። እቲ ብሓፈሻ እቲ ካምፓኒ ናይ ኣውስትራሊያ ስለ ዝኾነ እዚ ትሪእዎ ዘለኹም ፕራይስ ናይ ኒውዚላንድ እዩ። ናይ USA እንድሕር ርኢናዮ ግን ኦኬ፣ ከምዚ ትሪእዎ ዘለኹም ናይ USA ማለት እዩ፣ 295 ዋግኡ። ብፓውንድ ፕሮባብሊ 280 ገለን ይመጽእ ማለት እዩ፣ ነቶም ክትገዝእዎ እትደልዩ ማለት እዩ። እዚ ይመስል። ሕጂ ነቶም ብነጻ እትደልዩ ሰባት ግን ኣብዛ ፍሪ ንጸቅጥ። ሽዑ እቶም ማክ OS ወይ ኣይማክ ወይ ማክቡክ፣ ኣፕል ኦፕሬቲንግ ሲስተም ዘለና ናይ ኣፕል ፕሮዳክት፣ ማክ OS X ኦፕሬቲንግ ሲስተም ዘለና እዚ ማክ ንጥቀም ማለት እዩ። ከምኡ ናይ ዊንዶው ኦፕሬቲንግ ሲስተም ዘለና ካብ ዊንዶው 7 ንላዕሊ ዘሎ ማለት እዩ፣ እዚ ንጥቀም ማለት እዩ። ከምኡ ሊነክስ ንዝጥቀሙ ማለት እዩ። ብሓፈሻ ኣብዚ ትሪእዎ ዘለኹም ኣብዚ ጽሒፍልና ኣሎ እንታይ እንታይ ክጥቀም ከም ንኽእል፣ ነየናይ ኦፕሬቲንግ ሲስተም ከም ዝኸይድ ማለት እዩ። ካልእ ንእግረ መገድኹም ኮምፒውተርኩም ብውሕዱ 4 ጊጋባይት ራም ክህልዋ ኣለዎ። እንድሕር 4 ጊጋባይት ራም ሚኒማም እንተዘይብላ እዚ ሶፍትዌር ክሰርሕ ኣይክእልን እዩ። ወይ ያ፣ ክስታይ ክገብርኩም ዳውንሎድ ክኸውን ይኽእል እዩ፣ ጸገም የብሉን። ኢንስቶል ክኸውን ግን ኣይክእልን እዩ። ስለዚ እዚ ፈሊጥኩም እተውዎ። ሕጂ ናብቲ ሶፍትዌር ንኸይድ። እዚ ሶፍትዌር ከም ትሪእዎ ዘለኹም ኣብ መጀመርታ ከምዚ እዩ ምልክት ዝህበና። ስለዚ ኒው ፕሮጀክት ንብላ ማለት እዩ። ሕጂ ብዛ ኒው ፕሮጀክት ምስ ጸቐጥና እቲ ፎልደር ደስ ዝበለና ስም ክንህቦ ንኽእል ኢና። Let's say ኬብሮን ፒክቸርስ ንበሎ። ኦኬ፣ ኬብሮን ፒክቸርስ ኢለ ክስታይ ገይረ ኣለኹ። ሕጂ ከምዚ ትሪእዎ ዘለኹም ምናልባት እዚ ንሪኦ ዘለና እቲ ሶፍትዌር ቁሩብ ምስ ረኣኹሞ ከምዚ ትሪእዎ ዘለኹም ወላ ሓንቲ ዘለዎ ኣይመስልን እዩ ብዙሕ። እንታይ ኢና ሕጂ ክንገብር ዘለና? መጀመርታ እቲ ቪድዮ ናህና ክንደይ እቲ ናቱ ክስታይ ክንደይ ምዃኑ ቅድም ክንፈልጦ ኣለና፣ which is እቲ ናቱ ሪዞሉሽን ቅድም ክንፈልጦ ክንክእል ኣለና። ስለዚ ኣብዛ ዳውንሎድ ኣለዋኒ፣ ክልተ ቪድዮ ኣለዋኒ። ሕጂ እዘን ክልተ ቪድዮ ከርእየኩም እየ። እንታይ ክገብር እየ? ራይት ክሊክ ገይረ ፕሮፐርቲ፣ ኣብዚ ፕሮፐርቲ ምስ ረኣኹን MP4 እብላ ኣለዋ። ካልእ ወላ ሓንቲ ሓበሬታ ይህበናን እዩ። እንታይ ክንገብር ኢና? ናብዚ ዲቴይል ንኸይድ። ሕጂ እቲ ዲቴይል ምስ ከድና ኩሉ ክሕብረና እዩ። ፍሬም ዊድዝ 1920፣ ፍሬም ሃይት 1080 ይብለና ኣሎ። ካልእ ከይትርስዕዎ እዚኣ ፍሬም ሬት ከዓ 50 እያ ትብል ዘላ። ስለዚ በዛ 50 ክንከይድ ኣለና ኩሉ ግዜ። ሕጂ ከመይ ጌርና ኢና ኣብቲ ናትና ዳቪንቺ ሪዞልቭ ከ ነዚ ሰት ንገብሮ እንድሕር ኢልኩምኒ፣ ኣብዚኣ ትሪእዋ ዘለኹም ናይ ሴቲንግ ምልክት ኣብዚኣ ንጸቅጥ። ስለዚ ከም ትሪእዎ ዘለኹም 1080 ከም ዘላቶ ጽቡቕ ኣላ ናተይ። እንተኾነ ግን እቲ ፍሬም ሬት ኣብ ትሪእዎ ዘለኹም ፍሬም ሬት 24 እዩ ዝብል ዘሎ። ስለዚ ኣቐዲምና 50 ኢና ክንርኢ ጸኒሕና። ስለዚ ብ50 ሰት ንገብሮ። ምናልባት ብ50 ሰት ተዘይጌርናዮ ግን እንታይ ከጋጥም ይኽእል ኢልና እንድሕር ሓሲብና፣ ብዙሕ ግዜ ቪድዮ ከም ዘለዎ ጥዑይ ክቕዳሕ ይኽእል፣ ጥዑይ ክኸይድ ይኽእል እዩ። እንተኾነ እቲ ክስታይ ግን እቲ ኦድዮ ማች ምግባር ይኣቢ ማለት ማች ኣይገብርን እዩ። ስለዚ ቪድዮ እንዳተዛረበ ከሎ እቲ ኦድዮ ግን ንቕድሚት ወይ ቀዲሙ እቲ ቪድዮ ዝዝረብ ዘረባ ይመፅእ ወይ ድሒሩ እቲ ዘረባ ይመፅእ። ብዙሕ ግዜ ኮሚታት ኣብ ዝኾነ ቪድዮታት ኣስተውዒልኩም ክትህልዉ ትኽእሉ ኢኹም። እሱ ሕጂ ብጌጋ ዝስራሕ ቪድዮታት እዩ። ከምዚ ኣብ ፍሬም ሬት ስለ ከየስተውዓሉ ስለ ዝእትዎ እዚ ፀገም እዚ የጋጥሞም ማለት እዩ። ስለዚ ንሕና ተረዲእና ኣሎ። ኣብዚኣ ምስ ኣተና ብዙሕ ኦፕሽን ኣለና። ኣብዚ ክሳብ 8K ቪድዮ ኣለና፣ which is ንሎማዓንቲ 8K ኣይኮነን፣ 1080 ወይ ፉል HD ተባሂሉ ዝፅዋዕ ቪድዮ ኣብዚ ትሪእዎ ዘሎ ማለት እዩ። እሱ ኢና ክንጥቀም ሎማዓንቲ ፉል HD ወይ ከዓ ኣብዚ ባዕልና 1920 by 1080 ክንገብሮ ንኽእል ኢና። ኦኬ፣ ምናልባት ነቶም ናይ ሓደ ሓደ ቨርቲካል ትጥቀሙ ማለት እዩ፣ ነቶም ኢንስታግራም ትጥቀሙ ሰባት ቨርቲካል ክትገብርዎ ትኽእሉ እዮም እቲ ቪድዮ። ስለዚ እቲ ክስታይ ይግልበጥ ማለት እዩ፣ እቲ ቪድዮ ማለት እዩ። ሕጂ ዊድዝ ዝፀንሕ ከርእየኩም እየ ከመይ ክኸውን እዩ እዚ ስክሪን ማለት እዩ። ከም ሕጂ እቲ ስክሪን እንታይ ክኸውን፣ እቲ ቪድዮ ብዝኣቱ ቨርቲካል ክኸውን ማለት እዩ። ሚድያ፣ ኦኬ፣ ኣብ ዳውንሎድ ክብል ፀኒሐ ክልተ ቪድዮ። ሶ ኦኬ፣ ሕጂ እዘን ክልተ ቪድዮ ክነእትወን ኢና። ሽዑ ናብ ክስታይ ክንመፅእ ኢና። ሕጂ ኣንተወይ እንታይ ክብለኩም ፀኒሐ፣ ከምዚ ትሪእዎ ዘለኹም፣ ኮንትሮል T፣ ኮንትሮል F፣ ሶሪ። ትሪእዎ ኣለኹም ሕጂ እቲ ቪድዮ እንታይ ኮይኑ ኣሎ? ኣብዚ ላዕሊ፣ እቲ ላዕሊ ሳይዱ እንታይ ኮይኑ ኣሎ? ቨርቲካል ስለ ዝበልኩዋ ቨርቲካል ኮይኑ ኣሎ። ትሪእዎ እንድሕር ኣለኹም ጸልማ ጸልማ ጸሊሙ ኣሎ። ስለምንታይ? Which is በቲ ሳይዝ ናይ ክስታይ ገይራቶ ዘላ ናይ ኢንስታግራም፣ ንኢንስታግራም ፊት ዝኸውን ቪድዮ ገይራ ክስታይ ገይራቶ ኣላ፣ ሰት ኮይኑ ኣሎ። ኣነ ግን ብሓፈሻ ንሱ ኢለ ኣለኹም። ስለዚ ንዕኡ እንታይ ክገብሮ እየ? ኣቮይድ ክገብሮ እየ። ስለዚ ነዚ ቨርቲካል ዘሎ ይቕይሮ፣ ስኩዌር ክገብሮ እየ ወይ ላንድስኬፕ ይኸውን ማለት እዩ። ሶ ሴቭ ብኡ ንብላ ማለት እዩ፣ ተቐይሩ ኣሎ ማለት እዩ። ስለዚ ኮንትሮል F ኢንተር ተገይርና ከም ትሪእዎ ዘለኹም እቲ ቪድዮ ይኸውን ማለት እዩ። ኦኬ፣ ኮንትሮል F። ሕጂ እዚ እቲ ቤዚክ እዩ፣ እዚ ከርእየኩም ዝጸናሕኩ ማለት እዩ። እዚ ከመይ ጌርና እቲ ቪድዮ ክነእትዎ ኣለና ማለት እዩ። ካልኣይ ግዜ ተመሊሰ ከርእየኩም እየ። ዴሊት ክንገብሮ ኢና። ዴሊት። ሕጂ እንታይ ንገብርና? ራይት ክሊክ ክንጸቅጥ ኢና ኣብዛ ሚድያ። ምናልባት ሰምታይምስ እዛ ትሪእዋ ዘለኹም ክሊፕ ኢን ሚድያ ፑል ትብል ዘላ፣ እዛ ሚድያ ፑል ኣብ ዘላ ትሪእዋ ኣለኹም። ሰምታይምስ ኣብዚ ክትከውን ትኽእል እያ። ኣገይን ኣብዚ ክኸውን ይኽእል እዩ። ኣገይን ኣብዚ ክኸውን ይኽእል እዩ። እዚ ኩሉ እዚ ንሪኦ ዘለና ማለት እዩ። ሕጂ ከምዚኣ እንተጸኒሐትኩም እቲ ሚድያ ፑል ኣይክረኣየኩምን ይኽእል እዩ። ስለዚ ኣብዛ ሚድያ ፑል ኩሉ ግዜ ሰሌክት ኮይና ዘላ እዛ ሳውንድ ላይብረሪ እያ። ንሕና ዘድልየና ዘሎ ግን ሚድያ ፑል እዩ። ስለዚ ኣብዚ ሚድያ ፑል ንጸቅጥ ማለት እዩ። ሶ እንታይ ክመጸና እዩ ሽዑ? እዚ ንሪኦ ዘለና ኖ ክሊፕስ ኢን ሚድያ ፑል ዝብል ክመጸና እዩ። ዘን ራይት ክሊክ ምስ ገበርና ኢምፖርት ሚድያ ንብላ ማለት እዩ። ኢምፖርት ሚድያ፣ ራይት ክሊክ፣ ኢምፖርት ሚድያ። ትሕቲ ኢምፖርት ቢን እያ ዘላ። ምናልባት እዛ ኢምፖርት ቢን እንድሕር ጌርና እንታይ ክትገብረልና? ፎልደር እያ ክትከፍተልና። ፎልደር ክትከፍተልና እያ። ስለዚ እሱ ኣየድልየናን እዩ። ምናልባት እውን ንምፍልላይ ኦርጋናይዝ ንምግባር ክጥዕመኩም ከዓኒ ቢን ክትገብሩ ትኽእሉ ኢኹም፣ which is ኒው ቢን ክንብላ ንኽእል ኢና። ኣነ ሕጂ ስለ ዘይደሊ ክድምስሶ እየ። ግን ኩሉ ግዜ ኦርጋናይዝ ንክጥዕመና ምእንቲ ቢን 1 ክንብላ ንኽእል ኢና። ዘን ካልኣይቲ ቢን፣ ቢን 2፣ 3 ገለ መለ። ምክንያቱ እዚ ንቪድዮ እንድሕር ጌርናዮ ካልኣይ ቪድዮ እዚ ክንገብሮ ንኽእል ኢና። ሳልሳይ ቢን እንድሕር ጌርና ከዓኒ ከምኡ ንኦድዮ ክንገብሮ ንኽእል ኢና። ስለዚ ኣብቶም ቢንስ ኩሉ ግዜ እንታይ ክንገብር ንኽእል ኢና? ኦድዮ ንጽሕፍ። ኣብዚኣ እውን ቪድዮ 2 ክንብላ ንኽእል ኢና። ደስ በለና ሽም ክንጽሕፈሉ ንኽእል ኢና። ሪኔም፣ ዘን ቪድዮ 2 ክንብላ ንኽእል ኢና። ከምኡ እዚኣ ቪድዮ 1 ክንብላ ንኽእል ኢና። ቪድዮ 1። ምክንያቱ እንታይ ንምፍልላይ ክጥዕመና ምንታይ ናይ ቪድዮ ኣበይ ኢቲና ኣለና ማለት እዩ። ሶ ሕጂ ኢምፖርት ክንብል ኢና ማለት እዩ። ኢምፖርት ሚድያ። ስለዚ እዘን ክልተ ከእትወን እየ። ቪድዮ 1 ኣብዚ እንድሕር ኢትያ ኣለኹ። ሽዑ እንድሕር ናብዛ ማስተር ጸቒጠ ናብዚ ቀንዲ ፎልደር ክትመልሰና እያ ማለት እዩ። ማለት እዚ ዘርዚራቶ ዘላ እንታይ እዩ? እቲ ዘለና ፎልደራት ማለት እዩ። እንድሕር ዓጺናዮ፣ which is ወላ ሓደ ዝረአ ፓርቲ የለን ማለት እዩ። ሕጂ ንዕኡ ንክረአ ምእንቲ፣ then ቪድዮ 2 ደሊ ኣለኹ። ኢምፖርት ክብላ እየ ናብዚ። ሽዑ እታ ካልኣይቲ ቪድዮ እትዋ ማለት እዩ። ኦኬ፣ ክልተ ኮይነን ኣለና ኣለዋ ማለት እዩ። ስለዚ ናብዚ ንምለስ። ሽዑ ቪድዮ 1 ንኸይድ። ኣንቶ እንታይ ክብለኩም ጸኒሐ እንድሕር ሪኢኹሞ፣ ኣብኣ ጀስት እንድሕር ከምዚኣ ጸኒሐትኩም ኣብኣ ጥራይ ኖርማል ክሊክ እንድሕር ጌርኩም፣ ኣብዛ ትሪእዋ ዘለኹም ስኩዌር እንድሕር ክሊክ ጌርና፣ እንታይ እዩ ብምሉእ እቲ ኩሉ ዱሬሽን ናቱ ክንደይ ምዃኑ፣ ሪዞሉሽን ናይቲ ፍሬም ክንደይ ምዃኑ፣ ፍሬም ሬት ክንደይ ምዃኑ፣ እንታይ ኢኹም ተጠቒምኩም ዘለኹም፣ እንታይ እቲ ናቱ ቪድዮ ኮድ ወላ ኤቭሪቲንግ ኣብዚ ኣለኩም ሓበሬታ ማለት እዩ። ሕጂ ኣብዚኣ ኣንተወይ ነጊረኩም ነይረ፣ ከመይ ጌርና እቲ ቪድዮና ክስታይ ንገብሮ ኢለኩም ነይረ። ኣብዚኣ ኣቲና፣ ኣብዛ ሴቲንግ ምልክት ኣቲና፣ እቲ ቪድዮ ዝገበርናዮ ኣብዚኣ ቸክ ንገብሮ ኢለኩም ነይረ። ስለዚ እዚ ካልእ ሴቲንግ ኣይትተንክፉ፣ ብዘይካ እዛ ኣብዛ ላዕሊ ዘላ ኣየድልየኩምን እዩ ካልእ ኩሉ። ቀስ ኢልና ምስ ግዜ ከመይ ክንገብራ ኣለና፣ እንታይ እዩ እዚ ኩሉ ኸ፣ እንታይ ትርጉሙ፣ ትሕዝትኡ ገለ መለ ቀስ ገይረ ብዛዕባኡ ከርእየኩም እየ። ንሎማዓንቲ ግን እቲ መባእታዊ ክንፈልጦ ዘለና ጥራይ ክንፈልጦ ስለ ዘለና፣ እምበር ኩሉ ከርእየኩም እየ። ብዛዕባ እቲ ከለር እዚ ስለምንታይ እዩ ዘድልየና፣ እንታይ እቲ ግሪን ገለ መለ ካፕቸር፣ ከለር ማናጅመንት፣ ኤቭሪቲንግ፣ እዞም ኩሎም ኣብ ዘለዉ ቀስ ኢለ ከርእየኩም እየ ምስ ካልእ መዓልቲ። ሕጂ ንግዜኡ ኣብዛ ማስተር ሴቲንግ ጥራይ ነተኩር። መባእታዊ ከመይ ጌርና እቲ ከለር፣ እቲ፣ ሶሪ፣ እዚ ቪድዮ ከመይ ጌርና ክነእትዎ ከም ዘለና እሳ ጥራይ ቅድም ንፍለጥ ንሎማዓንቲ። እንታይ ኢለኩም፣ ኣብዚኣ ክሊክ እንተጌርና ኣብዚ መዓት ኦፕሽን ኣለና። እዚኣ ባር ኣብዚ ናለትኩም ትሪእዋ ኣለኹም፣ ስክሮል ትገብርዋ። ምናልባት እንድሕር ደሊኹም እውን ካስተማይዝ እንድሕር ጸቒጥኩም ባዕልኹም ነዚ ክሰርሕዎ ትኽእሉ ኢኹም። 1920 ወይ ምናልባት 3440 by 1440 ክንገብሮ ንኽእል ኢና። ደስ ዝበለና ማለት እዩ። ወይ ከዓ ከምቲ ዘለዎ 1920። እዚ ዝህበኩም ዘለኹ እታ ቀዲመ ገይረ ዝጸናሕኩ ክስታይ እያ፣ 4K እያ። እዚ ግን ፉል HD 1080 ሪዞሉሽን ማለት እዩ። ስለዚ ኣብዚ ኸዓ 50 ፍሬም ፐር ሰከንድ ኣለና። ስለዚ ሴቭ ኢልና ኣለና። ነዚ መስል እዚኣ ዙም እያ ከም ትሪእዎ ዘለኹም። ዙም ኣውት፣ ኢን፣ ኣውት፣ ኢን። ኦኬ። ስለዚ ካልኣይቲ ቪድዮ ኣላትና፣ ካልኣይቲ ቪድዮ ከዓ ናብዚኣ ንእቱ ማለት እዩ። ከምዚኣ ጌርና ንሰርሕ። ምናልባት ኣብዚኣ ስፔስ ትሪእዋ ዘለኹም ድሕሪ ጸቕጥ ኣቢለ ክሊክ ተገይረ እንታይ ክትህበኒ እያ ማለት እዩ? ዝኾነ ሰሌክት ክትከውን እያ፣ which is ፊል ግበራ ማለት እዩ። ስለዚ ባክ ስፔስ እንድሕር ጸቒጠ ወይ ዴሊት እንድሕር ጸቒጠ እታ ቦታ ትመልእ ማለት እዩ። ስለዚ ብዙሕ ኣይትጨነቑ እንታይ ክትገብሩ ከም ዘለኩም ገለ ካልእ ንእግረ መገድኹም፣ እዚ ቀሊል እዩ ከም ትሪእዎ ዘለኹም። ሓደ ቪድዮ ካብ ሓደ ቪድዮ ከመይ ገይሩ እንታይ ክግበር ኣለዎ ገለ ይጠፍኣኩም ኣይብልኒ፣ ግን ንግዜኡ ካብዞም ምናልባት ፕሪሚየር ፕሮ ትጥቀሙ ቁሩብ ክስታይ ክህልወኩም ምእንቲ ንእሽተይ ኣፍልጦ ክህልወኩም። ኣብዚኣ እንታይ ትርእዩ ኣለኹም? ዝኾነ ባር ትርእይዋ ኣለኹም። እዚኣ ባር እዚኣ እንታይ ስላይድ፣ ሶሪ፣ ትራንዚሽን ክስታይ ምግበር፣ ኣብ ማእከል ትራንዚሽን ክስታይ ምግበር እያ። ሕጂ you don't need ካልእ ትራንዚሽን ክትእትዉ። እዚኣ ብላክ ከለር ኣላትኩም ኣብዚኣ። ድሕሪ ነዚአን ጌርና ሕጂ እታ ሓንቲ ቪድዮ ካብታ ሓንቲ ቪድዮ ዌል ትራንዚሽን ኮይና ኣላ ባዕላ ማለት እዩ። You don't need ካልእ ዝኾነ ትራንዚሽን። ምናልባት እንድሕር ደሊኹም ግን ኣብዛ ኢፌክት ንኣቱ። ኣብዛ ኢፌክት ዝተፈላለየ ትራንዚሽን ኣለና፣ ከምኡ እውን ናይ ኣውዲዮ ትራንዚሽን ኣለና። ናተይ ዝተፈላለየ ነብሱ ዝኸኣለ ዝተፈላለየ ትራንዚሽን ኣለና። ሰምታይምስ ትራንዚሽን ዘይክሰርሕ ይኽእል እዩ፣ ምኽንያቱ ግድን ክትቆርጾ ስለ ዘለካ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ቆሪጸ ኣለኹ። 5 ፍሬም ፐር ሰከንድ ከይደ፣ ከምኡ እውን ከይደ ቆርጸ ነቲ ትራንዚሽን ኣፕላይ ንክገብሮ ማለት እዩ። ሰምታይምስ ከምኡ የጋጥም እዩ። I don't know ስለምንታይ ከምኡ ኮይኑ፣ I have no idea፣ ግን ከምኡ የጋጥም እዩ። ስለዚ እዚ ዓይነት ትራንዚሽን ህልወኒ ማለት እዩ። ምናልባት ዋይድ ክገብሮ እንድሕር ደልየ፣ ዙም ኣውት እንድሕር ገይረ ዙም ኢን። ኦኬ። ስለዚ ነታ ሰሌክት ኮይና ዘላ ጥራይ ክመጣ ክእል እየ ማለት እዩ። ኦኬ፣ ዱሬሽን ኦኬ፣ 8 ፍሬም ፐር ሰከንድ ገይረ ኣለኹ ማለት እዩ። ስለዚ እዚ ይመስል ማለት እዩ እቲ ትራንዚሽን። ሕጂ ብዛዕባ ትራንዚሽን ኣይኮነን እቲ ትምህርቲ ብሓፈሻ፣ ግን እቲ ኣይድያ ንክህልወኩም ማለት እዩ። ስለዚ ነዚ ይመስል እቲ ቤዚክ ማለት እዩ። ካልእ እቲ ታይትል ኣጻሓሕፋ ወይ ካልእ ኣድቫንስድ ዝኾነ ነገራት ከም ትሪእዎ ዘለኹም እቲ ቪድዮ ኣበይ ከይድና እቲ ቪድዮ እንታይ ክንገብሮ፣ ዙም ክንገብሮ እንድሕር ተደልዩ ወላ ዝኾነ ይኹን ነገራት ከም ትሪእዎ ዘለኹም ማለት እዩ። ወይ ሪሰት ክንገብሮ ኣብዚ ሪሰት መግበር ኣለና ማለት እዩ። ደለናዮ ክንጥምዝዞ ወላ እንድሕር ደሊና፣ ካልእ መዓልቲ ብዛዕባኡ ጽቡቅ ገይረ ክስታይ ከረክም ክፍትን እየ። እዚ እውን ከምኡ ፓርቲ እዩ ናቱ ሓደ ክስታይ መግበር እዩ። ካልእ ኣብዚ ክስታይ ኣለና። ኦኬ፣ ነቲ ቪድዮ ካበይ ስላይድ ክኸውን እንድሕር ደሊናዮ ማለት እዩ። ትርእይዎ ኣለኹም በዛ ሓደ ጸልማት ጸኒሑ። ምናልባት ግን እንታይ ክንገብሮ ቅድም ኣለና፣ ስላይድ እዚ ክስታይ ክንገብሮ እንድሕር ተደልዩ ማለት እዩ። እዚ ካብዚ ቦታ ናብዚ ቦታ ክንንቀሳቐሶ እንድሕር ደሊና ስላይድ ባዕሉ ሙቭ ክገብር እንድሕር ተደልዩ ማለት እዩ፣ እቲ ቪድዮ ማለት እዩ። ሶ ወላ ሓንቲ ክስታይ ኣየድልየኩምኒ፣ ዝኾነ ምግባር ኣየድልየኩምኒ፣ which is just basic animation ክትገብርዎ እንድሕር ደሊኹም ማለት እዩ፣ ክትግበር ይከኣል እዩ። ወላ ሓንቲ ዘሸግር ነገር የብሉን ክብለኩም ስለ ደለኹ እዩ። ንሎማዓንቲ ዝነበረ ቪድዮ እዚ ይመስል ማለት እዩ። ካልእ መዓልቲ ብዛዕባ እዞም ኣብ ዘለዉ ሴቲንግ ኩሎም ከም ትርእይዎም ዘለኹም ክሕብረኩም እየ። እዛ ኣብ ዝሓለፈ ግዜ ብዛዕባ እዚ ከለር ቁሩብ ሂበኩም ነይረ። ብድሕሪኡ ብዛዕባ እዚ ፌር ላይት ቁሩብ፣ ፊውዥን እንታይ ምዃኑ ከዓኒ ቀስ ኢለ ከርእየኩም እየ። ንሎማዓንቲ ምሳኹም ዝጸናሕኩ ኣሮን ዘመድ ካብ ኬብሮን ፒክቸርስ። Thank you.